ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 30 መጋቢት ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታት። ቆንስል ክሊማዊ ፖሊሲ ሽወደን ንመንግስቲ ነቒፉ። ዋጋ ገለ ፍርያት ምስ ግዜ ከጉድላ ምዃነን ሱፐርማርኬታት ሽወደን ገሊጸን። ኣባይቲ ክንክን ሽማግለታት ኣብ እዋን ለበዳ ብዝነበሮ ጉድለታት ነቐፌታ ወሪድዎ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሽወደን ክሊማዊ ሸቶኣ ንምህራም እትገብሮ ዘላ ግስጋስ ኣብ 2022 ምዝሓል ከም ዘርኣየ ቆንስል ክሊማዊ ፖሊሲ ሽወደን ትማል ንግሆ ኣብ ዘዳለዎ ዓመታዊ ጸብጻቡ ኣመልኪቱ። እቲ ቆንስል ንፖሊሲ ኣከባቢ ዝሓለፈ ይኹን ሕጂ ዘሎ መንግስቲ ብርቱዕ ነቐፌታ ከውርድ ምጽንሑ ዝፍለጥ እዩ። ኣብዚ ጉዳይ እቲ ኣዝዩ ኣገዳሲ ሕቶ ፖሊሲ መንግስቲ እዩ። ህሉው ፖሊሲ መንግስቲ ፈነወ ካርቦን ኣብ ቀረባ መጻኢ ንክውስኽ ዝገብር ብምዃኑ ሓደገኛ እዩ ክትብል ኣደ መንበር እቲ ቆንስል ሲሲልያ ሄርማንሰን ገሊጻ ኣላ። ፈነወ ካርቦን ክውስኽ ካብ ዝገብሩ ዘለዉ ምኽንያታት እቲ ንንክያ ተባሂሉ ዝወፀ ለበዋታት ማለት ባዮፊውል ምስ ጋሶሊንን ዲዘልን ክሕወሱ፣ ምጉዳል ቀረጽ ነዳዲ፣ ምውጋድ መካይን ኤሌክትሪክን ካሕሳ ርሕቀትን ዘይምቕያሮም እዩ ክትብል ሲሲልያ ነቒፋ ኣላ። መንግስቲ ካብ ፎሲል ናጻ ዝኾነ ምንጪ ጸዓት ኤሌክትሪክ የናዲ ምህላው እቲ ቆንስል ኣዝዩ ንእሽቶ ጻዕሪ እዩ ክብል ኣዋዲቕዎ ኣሎ። ብተዛማዲ ካልኦት ሃገራት ኣውሮጳዊ ሕብረት ንፖሊሲ ክሊማ ኣብ ምዕቃብ ዝሓሸ ምንቅስቓስ የርእያ ምህላውን ብምጥቃስ እቲ ጸብጻብ ንኢዱ። እዚ ጸብጻብ ኣብ ዝቐርበሉ እዋን እተረኽበት ሚኒስተር ክሊማን ኣከባብን ሮሚና ፑርሞኽታሪ ብወገና፣ ገምጋም እቲ ቆንስል ቅኑዕ ኢላ ከም እትኣምን፣ መንግስቲ ከኣ ውጥን ትግባረ ፖሊሲ ክሊማ ንምትግባር ይሰርሕ ምህላውን ገሊጻ። ንኣዋርሕ ድሕሪ ዝቐጸለ ልዑል ዘቕባበን ዋጋ መግብን ኣብ ሽወደን ዝርከባ ዝዓበያ ሱፐርማርኬታት ምስ ግዜ ምጉዳል ዋጋ ገለ ፍርያት ክገብራ ምዃነን ኣፍሊጠን። እዚ ዝገብራሉ ዘለዋ ምኽንያት መዓልታዊ ዝሃልኩ ገለ ኣቑሑ ዋግኦም ኣመና ብምዝያዱ ምዃኑ ገሊጸን ኣለዋ። ከም እኒ ኩፕ፣ ICA ከምኡውን ሊድል ገለ ምጉዳል ዋጋ ክገብራ እየን። ወናኒ ዊሊ ኣክስፉድ ከኣ ድሮ ምጉዳል ዋጋ ምግባሩ ገሊጹ ኣሎ። ሸመትቲ ነዚ ምጉዳል ዋጋ ክግበር እዩ ዝብል ዜና ብጽቡቕ ከም ዝቕበልዎ፣ እንተኾነ ግና ገለ ሸቕላታት ከም ዘለዎም እዮም ዝገልጹ። እዘን ሱፐርማርኬታት ኣዝዩ ገዚፍ መኽሰብ ዘለዎም ብምዃነን ካብ ዝበለጸ ስራሕ ክዓያ ምኽኣላ ነይረን ክትብል ሓንቲ ወሃቢት ርእይቶ ንሬድዮ ሽወደን ገሊጻ ኣላ። ካልእ ወሃቢት ርእይቶ ከኣ እዚ ምጉዳል ምስ ግዜ ዝብል ሓረግ ተነቢሩሉ ኣሎ፣ እዚ ግዜ መዓስ እዩ ክትብል ሓቲታ። መስራቲ መርበብ ሓበሬታ ናጻ ዋጋታት ማት ፕሪስኮለን ኦልፍ ማዙር፣ እዚ ጽቡቕ ተበግሶ እዩ፣ ግና ጽቡቕ ምጅማር እምበር እኹል ስጉምቲ ኣይኮነን ኢሉ ኣሎ። ኣባይቲ ክንክን ሽማግለታት ኣብ እዋን ለበዳ ብዝነበሮ ጉድለታት ብብርቱዕ ይንቀፍ ኣሎ። ክሳብ እዚ እንውድኦ ዘለና ወርሒ ክልተ ሕሚሲት ካብቶም ብሕማም ኮሮና ዝሞቱ ሰባት ካብ ኣባይቲ ክንክን ሽማግለታት ምዃኖም ካብ ስታትስቲክስ ቦርድ ጥዕናን ድሕነትን ዝተረኽቡ ኣሃዛት ኣመልኪቶም። ብዘይካዚ ማእከል ቢዝነስን መጽናዕትታትን ፖሊስን ኣብ እዋን ለበዳ ኣብ ክንክን ኣባይቲ ዝነበረ ተመክሮ ስራሕ ኣመልኪቱ ኣብ ዘውፅኦ ጸብጻብ ብዙሕ ሕቶታት ኣልዒሉ ኣሎ። እዚ ለበዳ ሰራሕተኛታት ክንክን ዘለዎም ጸቕጢ ኣመና ክውስኽ ምግባሩ ምስ ኣካየድትን ሰራሕተኛታትን ኣብ ዝገበርናዮ ሰፊሕ ቃለ መሕትት ክንርዳእ ክኢልና ኣለና። ጥቡቕ ሞያውን ውልቃውን ምሕዝነት ምስ ዝነበሮም ተኣለይቲ ብሞት ክፈላለዩ እንከለዉ ዓሚቕ ስምዒት እዩ ዝገድፈሎም ክትብል ኣብ ዩኒቨርሲቲ ስቶክሆልም ነባር መምህር ከምኡውን ሓንቲ ካብ ኣደለውቲ እዚ መጽናዕቲ ፔትራ ኡልመነን ሓቢራ። እዚ መጽናዕቲ ትማል ረቡዕ ኣቕሪቡ። ኮሚሽን ኮሮና መንግስቲ ነበር ማትስ መሊን ብወገኑ ነዚ ጸብጻብ ድሕሪ ምንኣድ፣ እንተኾነ ግና ንኡ ሓድሽ ከም ዘይኮነ ገሊጹ ኣሎ። ኮሚሽንና ነዚ ጸብጻብን ኣብ ሓደ ዓይነት መደምደምታ እዮም በጺሖም ዘለዉ ዝበለ ማትስ፣ ናብ ኣባይቲ ክንክን ተወሰኽቲ ሰራሕተኛታት ዝሓሸ ናይ ስራሕ ኩነታትን ሕክምናዊ ሞያን መሳለጥያን የድሊ ኣሎ ኢሉ ኮሚሽኑ ለበዋታት ኣትዩ ምንባሩ፣ እንተኾነ ግና እዚ ለበዋታት ክንድቲ ዝድለ ኣቓልቦ ከም ዘይረኸበ ወሲኹ ገሊጹ። ሽወደን ኣባል ወታደራዊ ኪዳን ሰሜን ኣትላንቲክ ኔቶ እንድሕር ኮይና፣ ሩስያ ኣድላይ ዝበለቶ ዓጸፌታዊ ስጉምቲ ንኽትወስድ ክትግደድ እያ ክብል ኣምባሳደር ሩስያ ኣብ ሽወደን ቪክቶር ታታሪንስተቭ ኣብ ዝጸሓፎ ዓንቀጽ ገሊጹ። ሽወደን ኣባል ኔቶ ምዃን ማለት ነቲ ድሮ ኣብ ወጥሪ ዘሎ ጸጥታዊ ኩነታት ኣውሮጳ መሊሱ ዘጋድድ እዩ ክብል ታታሪንስተቭ ኣብቲ ዓንቀጽ ሞጊቱ ኣሎ። ሓደስቲ ሃገራት ኣውሮጳ ናብዚ ቀጽሪ ጽሕተራ ኲናት ኢሉ ዝሰመዮ ኔቶ ይጽንበራ ምህላዋን ሩስያ ዝኾነ ዓይነት ስጉምቲ እንተላይ ወተሃደራዊ ስጉምቲ ንኽትወስደለን ሕጋውነት ዝህባ እዩ ክብል ጽሑፉ ኣጠቓሊሉ ኣሎ። ኣብ ትካል ኣህጉራዊ ጉዳያት ሽወደን ተሓጋጋዚት ተመራማሪት ጉኒላ ሄሮልፍ ብወገና፣ እዚ ሩስያ ንሽወደን ክትጸሉ ዘዳለወቶ ድኹም ኣገባብ ኢላ። ብኸምዚ ዘይንጹርን ምፍርራህን ዝመልኦ ጽሑፍ ሽወደናውያን ኣብ ኔቶ ዘለዎም ኣረኣእያ ዝቕይሩ ኣይመስለንን። ነዚ ጽሑፍ ምንዓቑ እቲ ዝሓሸ ኣማራጺ እዩ ክትብል ነቲ ጽሑፍ ኣዋዲቓቶ ኣላ። እዚ እናኾነ ኣምባሳደር ሩስያ ብሚኒስትሪ ጉዳያት ወጻኢ ሽወደን ንኣኼባ ከም እተጸውዐ ሬድዮ ሽወደን ገሊጻ ኣላ። ክልተ ሰራሕቲ ሰነዳዊ ፊልም ኣብ ዝጠሓለት መርከብ ፌሪ ኤስቶንያ ዝገበሮ ምትእትታው ኣመልኪቱ ንዝተዋህቦም ናይ ገበነኛ ፍርዲ ከም ዝድግፍ ቤት ፍርዲ ይግባይ ሽወደን ገሊጹ። መርከብ ፌሪ ኤስቶንያ ኣብ 1994 ካብ ታሊን ናብ ስቶክሆልም እናተጓዓዘት ብሰንኪ ሕማቕ ክሊማ እያ ኣብ ባሕሪ ባልቲክ ጥሒላ። እቲ ቤት ፍርዲ ይግባይ ብዘይካዚ ንሄንሪክ ኤቨርቶንን ሌኒ ኣንደርሾንን ዝተበየነሎም ናይ ገንዘብ መቕጻዕቲ ከም ዝውሰኽ ገይሩ ኣሎ። እቶም ኣዳለውቲ ፊልም ብወገኖም ካብ ጀርመን ብጃልባ ስለ ዝተሳገሩ እቲ ንዝጠሓለት መርከብ ተባሂሉ ዝወፀ ሕጊ ከም ዘይምልከቶም ብምጥቃስ ተኸራኺሮም እዮም። ብሰንኪ እቲ ናይ ምጥሓል ሓደጋ ኣብ መርከብ ፌሪ ኤስቶንያ ዝነበሩ 852 ሰባት ምሟቶም ሬድዮ ሽወደን ዘኪራ ኣላ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ጳጳስ ፍራንሲስ ረኽሲ መተንፈሲ ከም ዘጋጠሞን ብሰንኪ እዚ ድማ ንሒደት መዓልታት ኣብ ሆስፒታል ሮማ ክጸንሕ ምዃኑን ቫቲካን ኣፍሊጣ። 86 ዝዕድሚኡ ጳጳስ ፍራንሲስ ካብ ቀረባ መዓልታት ኣትሒዙ ናይ ምስትንፋስ ጸገም ከም ዘጓነፎ እንተኾነ ግና እዚ ጸገም ምስ ኮቪድ ዘራኽብ ከም ዘይብሉን ሒደት መዓልታት ሕክምናዊ ክንክን ከም ዘድልዮን እቲ ካብ ቫቲካን ዝወፀ ዜና ወሲኹ ኣመልኪቱ። ጳጳስ ፍራንሲስ ነዚ ኣመልኪቱ ይመጾ ብዘሎ ናይ ሰናይ ትምኒት መልእኽትታት ልቡ ከም ተተንከፈ ነቶም ብጸሎት ዝሓለዩሉ ኸ ዓሚቕ ምስጋና ከም ዘለዎ ገሊጹ ኣሎ። ብመሰረት ቫቲካን እዚ ግዜ ንጳጳስ ፍራንሲስ እቲ ብስራሕ ዝውጠረሉ ወቕቲ ምንባሩ ዝገለጸት ሬድዮ ቢቢሲ ብዙሓት በዓላትን ኣገልግሎታትን ቅድሚ ፋሲጋ ኣብ ዘሎ ቀዳመ ሰንበት ክከናወን ተሰሪዑ ምህላው ወሲኻ ረድያ። ብዘይካዚ ኣብ ምውዳእ ሚያዝያ ጳጳስ ፍራንሲስ ናብ ሃንጋሪ ክበጽሕ ፕሮግራም ሒዙ ኣሎ። ትማሊ ረቡዕ ንግሆ ኣብ ኣደባባይ ቅዱስ ጴጥሮስ ምስ ተኣከብቲ ኣብ ዝነበሮ ርክብ ኣብ ጽቡቕ መንፈስ እኳ እንተነበረ ናብ መኪንኡን ክኣቱ ግና ኣብ ገጹ ናይ ቃንዛ ምልክት ተራእዩ። ቫቲካን ኣብ ፈለማ ጳጳስ ፍራንሲስ ኣቐዲሙ መዲብዎ ዝጸንሐ ቆጸራ ስለ ዝነበሮ ናብ ሆስፒታል ምኻዱ እኳ እንተገለጸት ምስ ቴሌቪዥን ክገብሮ ተሓሲቡ ዝነበረ ቃለ መሕትት ብሓጺር መልእኽቲ ስለ እተቋረጸ መራኸቢ ብዙሃን ኢጣልያ ነቲ ሓበሬታ ከም ዘይተቐበሎ ቢቢሲ ወሲኻ ጸብጺባ። ነዚ ዜና ዝሰምዐ ፕሬዚደንት ኣሜሪካ ጆ ባይደን ጳጳስ ፍራንሲስ ሓውዮም ናብ ስርሖም ንኽምለሱ ኩሉ ምእመን ኣብ ጸሎቱ ክዝክሮም ተማሕጺኑ ኣሎ። ጆ ባይደን ድሕሪ ጆን ኤፍ ኬኔዲ እቲ እንኮ ካቶሊክ ፕሬዚደንት ኣሜሪካ ምዃኑ ዝፍለጥ እዩ። እምበኣር ክቡራት ሰማዕትና ንሎሚ ሓሙስ 30 መጋቢት ዝተዳለወ ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።